ብቁጠባ ግን ቁሩብ ሽገር ነይረ ኢልካ እሞ ብዙሕ ሰብ ካብ ቀደም ካብ ብቆልዑትና ንሰምዖ ኣብ ጴንጠ እንተኮይኑ ሰብሲ ሰልዲ ወሃቡ እዮም፣ ብኸምኡ እዮም ቀልጢፎም ዝህብትሙ ወይ ዝቕየሩ ይብሉ እዮም። ሕጂ እቲኦም ይህቡ እዮም እቲኦም ኣይህቡን እዮም ዘይኮነ ክፍሉ ይወሃብ ነይሩ ድዩ ሰልዲ ወይ ይወሃብ ኣሎ? ወይ እዞም ብሩኻት፣ እዋ ከማይ ከ ዝተዋሃበሉ ድዩ ሰዓት ኣፊልጠካ በኢየሱስ። ኣስሚ ሓወይ፣ የለን፣ ከምኡ ዝበሃል ነገር የለን። ሕራይ፣ ከምኡ እዩ ዝመስሎ ሰብ፣ ሓሶት እዩ። ከማንሲ ከም ቸርች ትሽገር ከሎ ድዩ? ቸርች እኮ ብጣዕሚ እኮ ይሽገር። ንኣብነትሲ ካልኦት ሃይማኖታት ተራሪእኻ ኮንካሲ ኪድ እሞኒ ብደገ ብዙሕ ሓገዛት ኣለወን። ንኣብነት ካቶሊክ ኢኻ ከመይ ናይ ጣሽሙ ንስኻ ትፈልጦ ባዕልኻ። ናይ ኬንሻኻ ከመይ እዮም ከዓኒ ዋላ ብዙሕ ግዜስ ከመይ ሓገዛት መፅኦም ካብ ደገን ካብ ገለን ከዓ ትፈልጥ ኢኻ። ናይ ኦርቶዶክስ ከዓ እዚ ኩሉ ህዝቢ ከዓ ኦርቶዶክስ እዩ። ዝሓልፍ ክወፅእ ከብልሲ ኩሉ ግዜስ መባእ የእቱ ገለ ብደገ ዘሎ ሃፋትም ገለ ክንደይ ከዓ ንዖም ከዓ የውርስኦም ገዛውቶም ገለ ገለ ገለ። ኣብዚ ከምኡ የለን፣ የለን ኣብዚ። ሕራይ፣ ብዙሕ ሰብሲ ብጣዕሚ እዩ ዝሽገር ጣሽሙ። That's why ብዙሓት ሲ ኣታ ሓግዙ ኣዋፁ ከም ዝግበሩ ዝብል ማለት እዩ። ሕጂ ኣብ ሓደ ሓደ ግዜ እቲ መሃራ ጌጋ ክኸውን ይኽእል እዩ፣ ተረዲኻኒ? ግን ንሰብ ብዛዕባ ምሃብ ክትምህሮ ፅቡቕ ነገር እዩ። ምሃብ ማለት ካብ ዝቕበል እሱ ስለ ዝባረኽ። ሕጂ እዚ ንስለ ምሃብ ንስለ እቲ በረኸት ኢለ እምህሮ እምበር ከም ናትና ቸርች ከምዚ ናትና ከምዚ ናይ ኣመን ቸርች ዝሽገር ጣሽሙ ኣሎ ድዩ? ኣይወሃቡን እዮም፣ የለን። ኣነ ተቐቢለ ኣይፈልጥን እየ። ያ ሰብ ግን ይሕጎስ በቲ ንስኻ ተገልግሎ እሞ ይባረኸካ። ንስኻ ቅድሚ ሕጂ እውን ኣነ ኣይቅበልን እየ ነይረ። ድሓር ግን ሞይታስ ብምንታይ ገይሩ ክባርኸካ ደሊኻ ደኣ? ብምንታይ ገይሩ ደኣ ጣሽሙ ገብረካ ደሊኻ ምስ በሉና ከዓኒ እቶም ሰባት ከዓ ምታን ክባረኹ ከዓኒ ይቕበል ማለት እዩ። ከምኡ ከዓ ኣነ ከዓ በቲ ጎይታ ዝመሃረኒ ብዛዕባ ምሃብ ከዓኒ ከምኡ ከዓ በቲ ዓቕመይ በቲ ክህቦ ዘለኒ ደረጃ ከዓ ይህብ። ረዲኻኒ? እና እምበር እዚ ደሞዝተኛ ሳይኮን ደሞዝተኛ ገለገለ የለን፣ ኣይኮነን፣ ኣይኮነን። እሺ፣ ሕራይ ካብቲ መንፈሳዊ ህይወት ውፅእ ክንብል ኢና ንድሕሪት ክመልሰካ። እሺ። ክፍሉ ደራፋይ እንከሎ ዝብሎ ዝነበረ ናይ ብልቡ ድዩ ዝብሎ ነይሩ? እንታይ ኢኻ ክብል ዝደሊ ነይሩ? ያ ብዙሕ ግዜ ኣነ ማሕበራዊ ህይወት እንደ ዝግደስ ወላ ክፅሕፍ ጥርኣ ኮይነ ከዓኒ ብዛዕባ ገዛ ርእሰይ ዝፅሕፍ ብዙሕ ግዜ ወይ ድማ እቲ ዝሰምዖ ነገርሲ ቃንዛ ተኮይኑ ተቃንዝየ፣ ደስ ዘብል ባህ ዘብል ነገር ተኮይኑ ከዓኒ ልክዕ ከምኡ እቲ ጣዕሚ ዘሎ መቐረትሲ ጣዕምታት እሱ ጥዒመ እየ ናብ ገዛ ርእሰይ ኣምፅኤ ዝፅሕፎ ነይረ። ሕጂ ድሌታት ጥራይ እዩ ነይሩ። መደበይ ሓሳበይ ገለ ዝነበረ ክገብር ተረዲኻ እምበላ ኣነስ በቃ ገለ ለውጢ ክኸውን፣ በቃ ገለ ለውጢ ክኸውን ክገብር ገለ ባህላ እየ ነይረ። ምናልባሽ ኣልቡም ትስራሕ ከላ ብዙሕ ፀገማት ኣጋጢምኒ ከም ሓሳበይ ከም መደበይ ገለ ኣይኮነት ሰሪሓ። ተባዕደ ግን ገለ ገለ ማሕበራዊ ህይወት ገለ ገለ ይእትየላ ኣለኹ ነቲ ህዝቢ ዝኸውን ኢለ ዝሓስብኮ ማለት እዩ። ብፍላይ ንካልኣይ ኣልቡመይ ግን ብጣዕሚ ተዳልየ ኩላ ብፅቡቅ በቃ በቲ ኣነ በቃ ክፍሉስ እዚ እቲ ብቕዓቱ እዚ ተዓቕሙ ኢለ ተኣሽሙ ዝገበርኮ እዩ ነይሩ ማለት እዩ። ካብዚ ኩሉ ተኣሽሙ ናይ ካልኣይ ኣልቡመይ ስራሕ ሓንቲ ናይ ተስፊት ዓዲ እንግሊዝ፣ ተስፊት ምርሃው ይበሃል። ተስፊት ዮሃንስ። ተስፊት ዮሃንስ። ገጣማይ። ገጣማይ ናብ ጥራሕ ሓንቲ እቲ ነይራ ማለት እዩ እምበር ካልእ ብምሉኡ ናተይ ነይሩ እቲ ግጥምታት እቲ ሓሳብ። እዛ ናይ መጨረሻ ዝወፀት ደርፊ እንታይ ትበለ ወደይ? ምስ ሕልናይ ትብል። ደርፋ ጠፊእካ። ሕጂ ጠፋእን ጀሚሩ ኣይጠፈእን ነይርኩ ናይ ምስ ሕልናይ ዝብል ሓንቲ ካብተን ናይ ኣልቡም ዝነበረት ገለ። ሕጂ እቲ ክብሎ ዝደልየ ዝነበርኩ ነገራት ገለ ልክዕ ከምቲ ምስ ሕልናይ ተሰሚዕካዮ እንተ ደኣ ኮንካ ምናልባሽ ከምኡ እየ ነቲ ህዝቢ ከቕርበሉ ደሊ ነይረ። ብዙሕ ግዜ ማሕበራዊ ህይወት ምስ ሕልናይ፣ ምስጢር ፅባሕ፣ ሕልና ባዕላ ማለት እዩ። ክፀረኬ፣ ካብቲ ዝዝክሮ ነገር ሰኣን ሓደ ምዃን ዝነበረት ሓሳባት ማለት እዩ። ናይ ወሊደ ትብል ነይራ ገለ ካብቲ ዝዝክሮ ነገር ይነግረካ ኣለኹ። መርሃዊት እዚኣ ናይ ቻንድን ሓወይ ግጥሚ እያ። ሕጂ እዚ ሽዑ እቲ ሓቀኛ ክፍሉስ እንታይ ዓይነት ሓሳብ ነይርዎ ነቲ ወይ ክብሎስ እንታይ ዓይነት መደብ ነይርዎ ገለ እዚ ካልኣይ ኣልቡም እዩ። ኣብ መንጎ ግን ሽዑ ናይ ጎይታ ነገር መፂኡ፣ ናይ ጎይታ ነገር በርቲዕኒ፣ ቀናኡ ክምለስ ዘለ ኩሉ ነገር ሽዑ ከም ጓሓፍ ቆፂረ ማለት እዩ። እና መለብዳ ሓሳብ ዳ ነይርኒ። እዚኣ ምስ ሕልናይ ክንዛረበላ ኢና። ቅድሚኡ ግን ቪድዮ ክሊፕ ዝሰራሕካያ ኣብ ኤርትራ መጀመርታ ክትከውን ትኽእል እያ፣ ውለድ እዮም። ወላ እውን ኣብኣ ብዳይሬክቲንግ ዝተሳተፈ ሳሙኤል ያ፣ ሳሙኤል ሃብተማርያም። ሳሚ ዝሓተታ እውን ኣላ፣ ምስኣ ልግባ ቢለ ክሓተካ። ንእሳ ንእሽተይ ኢኻ ነርካ ሽዑ። ብዙሕ ሰብ ከዓኒ ናብ ከምኡ ደረጃ ስጉምቲ ይወስድን እዩ። ምክንያቱ ወላ ስሕት ኢሉ ዘጋጥም ይኹን ጥንሲ ንዕድሜኻ ኣይኣኸለን ኢልካ ተሓሲብካስ በቲ ዘይሕጋዊ ነገር ናብቲ ዘይቀኑዕ ነገር እዩ ዝበዝሕ ሰብ ወላ ዝጉስጉሰካ ወላ ዝገብሮ ከዓኒ። ንስኻ ግን ኣንጻሩ ወላ ዓበይቲ ክቕበልዎ ዘይክእሉ ወይ ገለ እቲ ሓሳብሲ ቅኑዕ ዘይኮነ ቅድሚ ሓዳር ዝግበር ጥንሲ ምውላድ ገለ ቅቡል ጌርካ ኢኻ ገሊፅካዮ። እቲ ታሪክ ንምንታይ ከምፂኻዮ? ናትካ ታሪክ ዲኸ? ምክንያቱ ሽዑ እዋን ከምኡ ዓይነት ዝገጠመካ ነይሩ መስለኒ። ያ፣ ዝገጠመኒ ግዜ ታሪክ ናተይ ታሪክ ኣይኮነን። ኣብ ሳሙኤል ሃብተማርያም፣ ሳሙኤል ገብረስላሴ ዝገበርክዎ ጣሽሙ ኢንተርቪው ኣብኡ ገሊፀ ኣለኹ። ሓሳብ ኣብ ሓደ ካፌ እናገበርና ከለና ምስ ኣዕሩኽተይ፣ ነብሲ መሓሮ ወዲ ሽሕ ዝበሃል ነይሩ ዓርከይ፣ ሕሩይ፣ እንደገና ቢኤም ዝበሃል ኣዕሩኽተይ ነይሮም ካናዳ ኣለዉ ሕጂ። ምስኦም ላዕልና ከሎ እቲ ሓሳብ ሰሚዐዮ፣ ናብኦም ኣምፂኦ እቲ ሓሳብ። ካብኡ ኩሎም ማለትሲ እቲ ዋእ ገለገለ ዝብል ነገር ማለትሲ ንእሽተይ ናይ ፍርሒ ነገር መልሲ ሂቦም፣ ኣነ ግን ኖ፣ ኣነስ ከምዚ ምገበርኩ ኢለ እቲ ግጥሚ ኣቐዲመ እየ ፅሒፈዮ። እቲ ውለድዮ ኢለሲ ኣቐዲመ እየ ፅሒፈዮ። እንደገና ኣነ የስ ፋሚሊ የኸብር እየ፣ ስድራ የኸብር እየ፣ ሕብረተሰብ የኸብር እየ፣ ከምታት ገለገለ እምበር እየ። ዋላ ሕጂ ግን ክፍሉ እንታይ ዘገድሶ እየ ታሽም ትገብር፣ ንሰብ ዝጎዳእ ኣይኹን። ተረዲኻ እምባላ? ኣብነሲ ናብ ጎይታ ምምፃእ ማለት ከቢድ እዩ ገዛና። ባባ ብጣዕሚ ከቢድ እዩ። ኣነ ቀዳማይ ናብ ጎይታ መፀ። ተረዲኻኒ? እዚ ክብለካ ከለኹ ንባባ ስለ ዘይትፈርሖ እዩ ኣይኮነን፣ ከምኡ ኣይኮነን። ነቲ ዝተረድኣኒ ነገር ግን ታሽም ይገብሮኒ። ናባ ንዕቀ ንዓይ ንዕቆ ከመይ ኢለ ክንዕቆ? ወላዲ ማለት ከመይ ኢለ ክንዕቆ? ኣይኮነን። መን ዓቢ? ተረዲኻኒ? እንደገና እንተ ደኣ ንሓንቲ ቆልዓ ፈትያ ኮይነ እንተ ደኣ ሓዳር እንተ ደኣ ገብር ኮይነ ሲ ናይ ፋሚሊ ጉዳይ ኣይትወንን እዩ። ኣነ ምሳ ዝነብር ድላዮም ሓሳብ ከምፅኡ ይኽእሉ እዮም። ተረዲኻ እምባላ? ከምኡ ነገር እየ ኣነ ካብ ቀደምሲ ንዓይ ባህ ዘብለን ነገር እየ ዝገብር። ዋላ ሕጂ ንሓደ ሰብ እንተ ደኣ ዝኾነ ነገር ክገብር፣ ኖ፣ እዚ ከምዚ ኣይትግበር፣ እዚ እንተኢልኒ ኣይሰምዖን እየ። ብከምዚ ከምዚ ኣማን ኮንካ ሕጂ ከምዚ ኣይግበርን እዩ፣ ከምዚ ኣይትኸይድ ገለ፣ ኣነ ግን እኸይድ እየ። ተረዲኻኒ? ጥራሕ ንሰብ ኣይጉዳእ። ናይ ሰብ ቲፎዞ ኮይነ ገለ ኣይከይድን እየ። እና እንታይ ንምባል እዚ ሓሳብ እዚ ደምፃልካ ዘለኹ ኣስሚ ሓወይ? ወለዲ ከዓኒ ነቲ ዝነበረ ዘጋጠመ ነገር ተቐቢለ ኣይኮንኩን። ምዝዳድ ግን ጌጋ እዩ፣ ሓጢኣት እዩ በቃ። ኦኬ? ከም ድላይካ ክኸውን ኪድ፣ ተጠኒስካ ከኣ ውለዶ፣ ገለ ኣይኮነን እቲ ሓሳበይ። መጀመርያ ጌጋ ጌርና ኢና፣ ኣይግበርን እዩ ነይሩ። ተተገይሩ ግን ተጋጢሙ ግን ክውለድ ኣለዎ። ካብ ሕጂ ንልካ ኣነ ሕጅስ ኣጋጢሙ ብድሕሪኡ ሲ ደቀይ ደቂ 14 ዓመት ኮይኖም። ካባይ ይነውሕ እቲ ቆልዓ እቲ ወዲ ማለት እዩ። እታ ቆልዓ ካብ መቐረት በቃ ጽብቕቲ። ብጣዕሚ በቃ ትዛረብ ከላ ብጣዕሚ ተኣሽሙ ትገብረካ ገለ። ሕጂ ስለዚ ደረፍኩ ግን ኣይኮንኩን ኣነ ተኣሽሙ ገይረዮ። እዚ ወሊድዮ ማለት እዩ። ንምዝዳድ እውን ሓሳብ ኣብ ኣእምሮ ኣይመፀን። ተረዲኻ እምበላ? ሕጂ ነቲ ስራሕ ንክስራሕ ከለካ እቲ ዝወሰድኮ ሪስክ ከዓ እንታይ? የስ፣ ሳሙኤል ጎይታ ባርኮ። ኣብኡ ግን ብዙሕ ሰባት ኢና ተሳቲፍና። እቲ ሓሳብ ብዓብዩ ዓብዱሰላም ጣሃ ዝበሃል ኣሎ፣ ሓወይ ዓርከይ ዝነበረ ሽዑ። እቲ ሓሳብ ተዘራሪብና ብዙሕ ገለ መልታት ገለ፣ ግን ሽዑ ሳሚ ከዓ ብኩሉ ነገር ከዓ ተኣሽሙ ክገብር ስለ ዝግብኦ ኢና ሽዑ ንሳሚ እቲ ሽም ሂብናዮ ማለት እዩ። ካብ መጀመርያስ ነይሩ እዩ ሳሚ። ግን ብዙሕ ዋላ ወፃኢታት ደረጃ ሽዑ ግዜ ዓበይቲ ተዋሰኢ እዮም ዘለዉ፣ ተዋሰእቲ እዮም ዘለዉ፣ በዓል ፍኣድ፣ በዓል ገብራት ገለ መልታት። ረዲእኻኒ? እሞ ከዓ ክልተ ካሜራ ጌርካ ሽዑ፣ እሞ ከዓ ኣብ ገለ ዓዲ ከይድካ 27 ተዋሰእቲ ጌርካ፣ በዓል ስዒድ ወዲ ኣንዋር ነይሮም፣ ጎይታ ተኣሽሙ ገበሮ፣ ተረዲእኻኒ? ባላ ገለ ከቢድ ዝኾነ ተኣሽሙ ይወስድ። እሞ ከዓ ባህላዊ ምስ ዘመናዊስ ምስ ባህላዊ ኣነፃፂርና ኢና ሰሪሕናዮ። ይኸብድ እዩ። ሕጂ ነዚ ሪስክ ዝወሰደ ግን ኣነ እቲ ሪስክ ወሲደ እዩ። ገና ንእሽተይ እየ ዘለኹ። ብሓፂሩ ክገብርስ ይደሊ ነይረ እየ። ክገብር ደሊ ነይረ። ሽዑ ብድሕሪኡ ዘጋጠመ ነገር እቲ ናይ ቆልዑት ምውላደይ ገለ መታተለ ግን ንእሽተይ ሽዑ ኣብ ሞራል ኣብቲ ኣሽሙ ተሃስየ ተጎዲአ ነይረ። ብጣዕሚ ማለት እዩ ተጎዲአ ነይረ እምበር ዋላ እቶም ምሳይ ዝነበሩ መሳቶይሲ እቲ ክንዓቢ ከለና ወይ ድማ ብሓንሳብ ወይ ዓምሽ ወሪድና ነርና። ሕጂ ብዙሓት ኣርቲስት ገለ ኣብኡ ዝረኣየኒ ሰብን ብድሕሪኡ ዘጋጠመ ናተይ ነገርን ሰብ ብጣዕሚ ኣንታ ከምዚ እኮ ኣይኮነን ነይሩ እንዳበለ እዩ ሰብ ተኣሽሙ ዝኸውን ነይሩ ማለት እዩ። እቲ ክገብሮ ዝግበአንስ ኣይገበርኩን ኣነ። እስከ ነታ ውለድዮ ትብል ድረፋ እኳ ይብለካ ካብቲ ግጥምታታ ሞራል ኮይኑ ስለ ዝስማዓኒ ንዓይ። ኦኬ፣ እወ። ፅቡቕ መልእኽቲ ከዓ ስለ ዝኾነ ካብቲ ግጥምታታ እስከ ዝበዝሓ ዘን ደርፍታትካ ነልዕለንሲ ብግጥመንሲ ኦኬ፣ ሕራይ፣ እሺ፣ እሺ። ተዘኪረያ ድሓን ግን ወዝክረያ ገለ። ውለድዮ። ንዝሞተ ፍጡር ህላወ ክትሰኹዓሉ ፈጺምካ ይሕሰብንዩ ህይወት ክትዘርኣሉ ኣይከኣልንዩ ጌጋ ብጌጋ ክፍታሕ ጣዕሳ ይዋግኡ ህይወት ምምርሳሕ ዓይንኺ ርእየዮ ዝርንዛሕ ነቢዑ ወጅሃትኪ ሃዲሙ ፍጹም ተበሊዑ ይኣክል ሕጂሲ ጭንቀት ክወግዲ ኣሜን ጥራሕ በሊ ጽብቕተይ ስገዲ። ውለድዮ ውለድዮ ካብ ኮነስ ኮይኑዩ ጸገምክን ሽግርክን ሕጅስ እዋኑዩ ጽባሕ ንዝርሳዕ ዘይተርፎ ምሕላፉ ምዉት ነገር ኮይኑ ከም ትማል ምትራፉ። ደሓር ከኣ ፍቕረይ እቲ ንጹሕ ዕሸል ኣበሳ ዘይብሉ ክንዲ ጣፍ እውን በደል ንምንታይ ይፍረድ መን እዩ ከይተፈልጠ ምስጢር ጉዕዞ ዓለም ፍጹም ከይፈለጠ ብይን ኣይንሃቦ ኣብ ዘይወዓሎ መጋባእያ ዕድሉ ይትኽለፊ ዓለሙ ይርኣያ ፈውሲ ወዲ ፈውሲ ምስማም ንዕሸል ምልካም እውን ኣሎ ዓስቢ ናይቲ በደል። ውለድዮ ውለድዮ ምእንቲ ፍቕርና መደልደሊ ክኾኖ ዓረ ንኺዳና ሓጢኣትና በዚሑ ጽባሕ ከይከሰና ካብ ኮነስ ኮይኑዩ ትማል ተጋጊና። ስለዚ ኦሮማይ ምውላድዩ ዝሓሸ ክፍኣት ከይዓብለለ ፍትሒ እውን ከይገሸ፣ ፍትሒ እውን ከይገሸ። ለመናይ ክዕርገሉ ከምዚ ልቢ ክመልሶ፣ ለመናይ ክዕርገሉ ፈጣሪ ክሕወሶ፣ ለመናይ ክዕርገሉ ልቢ ክመልሶ ገለ። ኩላ እባ ክኢልካያ። ክኢለያ። ይገርመካ። ጽቡቕ ዝተዳለኻላ መሲልካ። ኣይተዳለኹላ፣ ገርመካ ብእውነት። ኣብ ርእስኻ ግን ኣነ ኣይርስዕን እየ። ያ፣ ማለትሲ፣ ሒሶካኒ ደቀይ እዮም ነይሮም። ዋላ ሽዑ እቶም ግጥምታተይ ገለ ዋላ ሰብ ዝጸሓፈለይ ከም ደቀይ እየ ዝሓስቦም። ኣይሶም የስተማቕሮም እየ ገለ። ሕጂ that's why ሕጂ ከምዚ ዋላ ዘይረሳዕኹ። ዋላ ኣብዚ ሕጂ ዋንካ ከምኡ እየ። መዝሙር ተፈትየዮ፣ ናይ ዝኾነ ሰብ ይኹን፣ ከም ናተይ ገይረ እየ ዘስተማቕሮ። መዛሙራተይ ከዓ ከምኡ እዮም በቃ፣ ንዓይ። መዋሊ ናይዚ መደብ ኣጎር እዩ። ፍርያት ናይ ኣጎር ክትረኽቡ በዚ ኣብ ታሕቲ ኣብ ስክሪን ንገድፈልኩም ቴሌፎናት ክትድውሉ ትኽእሉ ኢኹም። ስለ ምክትታልኩም ንዕድም። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ባተር ካብ ናይ ኢትዮጵያ ቡን፣ ኮኮ ባታ፣ ሼ ባታ፣ ኣቨካዶ፣ ኦሊቭ ኦይል፣ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡን ተዋጽዩን ዝዳሎ ኮይኑ፣ ዝነቐጸን ዝሓርፈፈን ቆርበት፣ ናይ ፈጸጋን ሰብነትን ምልክታት በሰላ ኣብ ቆርበት፣ ከምኡ እውን ኣብ ኢድና ኮነ ኣብ እግርና ዝነቕዐ ወይ እውን ዝደረቐ ቆርበት ምስ ዘለወና፣ ርስሓትን በሰላን ቆርበት ብዝግባእ ኣልዩ ንቆርበትና ከም መግቢ ኮይኑ ዘገልግልን ብፍላይ ንሓራሳትን ንህጻናትን ኣዝዩ ብሉጽ መግቢ ሰብነት ኮይኑ፣ ነብስና ቅድሚ ምሕጻብና ኮነ ድሕሪ ምሕጻብና መዓልታዊ ክንጥቀመሉ ንኽእል። ካብ ዝኾነ ይኹን ሽታን ኬሚካልን ፕሪዘርቬቲቭን ነጻ ብምዃኑ ኣብ ሰብነትና ዝፈጥሮ ጸገም ወይ እውን ዘኸትሎ ቁጥዐ ሰብነት የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡናን ክትእዝዙናን ትኽእሉ። ንባባ የኽብሮ እየ፣ ግን እዚ እምነት ዝያዳ ናይ ኣምላኽ ይዓቢ ኢለ ኢልካ እሞ፣ ካልእ ሰብ ዓርክኻ ገለ ረጊጽካ ዝኸይድ እውን ኣዕሊልካ ጸኒሕካ ወይ ዝፈልጠካ ዘድንቐካ፣ ምናልባት ኣብቲ ኣርት ዝፈልጠካ፣ ንስድራኻ ከመይ ተቐቢሎሞ? መጀመርታ ከመይ ነይሩ እቲ ስምዒት? ኦ ማይ ጋድ፣ ስድራይ ደኣ መጀመርያ ብጣዕሚ ጉህዮም፣ ብጣዕሚ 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 እዮም ጉህዮም። ያ፣ ዋ እንታይ እሞ ክብለካ እየ፣ ብጣዕሚ ከምኡ ዓይነት ጓሂ የለን። በቃ ከመይ ማለት ከምዚ ተስፋ ስጥዓይ ነይርዎም እዩ። ኣነሲ ትስእ ኢለ መፅሓፍ ቅዱስ እየ ዘንብብ፣ ሰቲ ኣትየ ገዛ መፅሓፍ ቅዱስ የንብብ፣ ገለ መልታት ከምኡ እዩ ነይረ። ጭቕፍሎ ወደይ ገሊኦም ዝብሉ በቃ ውዳሴ ማርያም ከይደገምኩ ይሓድርኒ፣ ወይ ንጎ ተሲኣ ምውፀይ ውዳሴ ማርያም ግድን ከንብብ ኣለኒ። ድሓር ባባ እና ማዘር ንኣሜሪካ ንክኸዱ ማለት እዩ። ቅድሚ ክንደይ ዝኾኑ፣ ቅድሚ 7 ዓመት ገለ ማለት እዩ። ልክዕ መፂኦም ናብዚ ቅድሚ ምምፅኦም ግን ሲስተር ሽዑ እንታይ ትብለኒ ሄሉ ሓፍተይ፣ እዚአን በዓል ጥዕም ቢላ ኣዲኦም ማለት እዩ። ፍልሓይ በጃኻ ጠንቀቕ፣ ሕጂ ዋላ ተኣሽሙ ይኾኑ ከይትነግሮም ተጠንቀቕ፣ ክሳብ ዞም ዝኸዱ ሲ በቃ ተኣሽሙ ይኾኑ ትብለኒ። ሕራይ ኢለያ ንኻ ማለት እዩ። ሕራይ ኢለያ መፂኦም ትኬት ተቐቢለዮም። ድመፁላ መዓልቲ ኮፍ ዝበሉላ መዓልቲ ዓቕሚ ሲነ ሓይሊ ሲነ ክዛረቦም በቃ ደለይ፣ በቃ ክነግሮም ደለይ። ኣየኽእለካ ዝተቐበልካዮ መንፈስ ግድን ኢኻ በቃ ዘዛርብ ዘርብ ዘብለካ። በቃ ዝጠዓምካ ነገርስ ግድን ክትቦ ኣለካ ነቲ ትቐርበካ ሰብ፣ ኣብ ጥቓኻ ኮፍ ዝበለ ሰብ ግድን ክትቦ ኣለካ። በቃ ቢለ ቢለ ቶጋ ቢለ ውፅያ ሰባ ማለት እዩ። ሽዑ ከም ገለ ሸለል ኢላ ሓሊፋ። ካልኣይ መዓልቲ ሰብ በፅሕ፣ ሳልሳይ መዓልቲ ሰብ በፅሕ፣ ራብዓይ መዓልቲ ገለ ምስ ኮነ ሽዑ ብዕላል ዕላል ብዕላል ዕላል ናይ ኣምነ ተኽለ ገለ ምታት ተላዒሉ ማለት እዩ። ናይ ኣምነ ተኽለ ሽዑ ብዙሕ ሽዑ ትፈልጦ ኣብዚ መፂእኻ ዘንብብኮ ገለ እዝን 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 በቃ እዚ ኩሉ ግዜ ዮናታን ኣኽሊሉ ከማን ተኣሽሙ ነይሩ። ሕጂ እሞ ሕጂሲ ይብለኒ ሽባባ፣ ኣምነ ተኽለሲ ከምዚ ክትብል ዘለኻ ብለኒ፣ ፃድቕ ኣይኮን ክትብል ዘለኻ። ኣይፈለጥኩ ከምኡ ይኮን ክብለካ ኣለኹ ኣባ። ግን ናብ ጎይታ ወይ ድማ እቲ ናትካሲ ብዛዕባ ምድሓንካ ድፍፅሞ እቲ ናትካ ኣባኻ በቃ ንስኻስ ከም ሓጢኣተኛ ወይ ድማ ናትካ ሞት ግብሪ ወይ ናትካ ኩሉ ክፉእ ነገር ዝወስዶ ዝሓጥበካ ዘፅረየካ ነዚ ዝኾነ ህይወት ዝበካ ግን የሱስ ክርስቶስ ጥራይ እዩ። ምስ ኣምላኽ ዝተዓረቕካስ የሱስ ክርስቶስ ጥራይ እዩ ብሎ። ኣነ ኢለዮ ፃድቕ ኣይኮነን ወይ ኣይፀደቕን ገለ ክብለካ ኣይደልን ኣነ። ንኣነ ኣብ ናተኽለ ኣይኮነስ ንኻልእ ሰብ እውን ኣፈይ ከፊተ ዝደፋር ኣይኮንኩን ኣይብልኒ ኣነ። ኣይምልከተኒ ከዓ ፍርዲ ንዓይ ኣይተዋህበን። ግን ኣየማልድኒ። የሱስ ጥራይ ምስ ኣቦ ዘተዓረቕ፣ እሱ ተሰቒሉ፣ እሱ እዩ መፂኡ ንዓኻ ድሕንካ ገለ ኢለ ኩሉ ነገር ይነግሮ ማለት እዩ። በቃ ነግሮ ሓሪቑ ኣባሾ ሓሪቑ ተሲኡ ክሃርመኒ ደልዩ። ሓንቲ ይበልኮ ላይክ ኣግር ኣቦይ እንዲኻ ገለ ጥራይ ኢለ ከለኹ ማለት እዩ። ድሓር በቃ ብድሕሪኡ በቃ ያላ ውፃእ ኢልኒ። እሺ ኢለ ካልኣይ መዓልቲ ከዓ ከምኡ ልክዕ ማለት እዩ። ኣይቀጣሽ ምገበርኩም ግን ዝብለካ ከለኹ ሕጂ ንጎት ኢለ ቁርሲ ሰርሓሎም፣ ማዘር ቡና ገለ ቅርበላ ገለ፣ ፋዘር ካብ ምሸት ምሸት ከዓ እግሩ ሓፂበ ሰለስተ ቢራ ኩሉ ግዜ ሒዙ ኣቱ ገለ ምልታት ዓሊለዮም ገለ ድቅስ። ተረዲኻኒ? ገና ከዓ እኮ ጣሽሚ ኮንኩ ዘለኹ እኮ በቃ ግን ትቕነ ጥራይ በቃ ነይሩኒ ሽዑ። ግን ሎሚ ፅባሕ ክውስን እንዳበልኩ ደበልኩሉ ግዜ እዩ። ግን ተሓቢእካ ምሻ ኣሎ ሕጂ ከምዚ ካብቶም ሰባት ትሕባእ ከም ኣማኒ ኮንካ ኣማኒ ኢኻ እኮ ግን ተሓቢእካ ግን ኬፍ ከሎ ግን ኬፍ ካብቲ ቀይራ ገለ ከዓ ተብለላ ኢኻ ኣብ ከምኡ ግዜ እዩ። ተረዲኻኒ ማለት? ሙሉእ ሲ ኣተኻ። ሙሉእ ኣተኹ ማለት ሲ ኦኬ በዘራርባ ሰብ ከምኡ ክብለካ ተኣቲኻ ሙሉእ ኢኻ ትኣቱ ጭኻ ሓቂ ከዓ ኩሉ ለመሓላለፍኩም እንታን ክኸይድ ተኣቲኻ ሙሉእ ኢኻ ትኣቱ። ምስ ኣተኻስ ትወፅኦ ነገር የብልካን። ተረዲኻኒ? ኣብ እግዚኣብሔር ምስ ኣተኻሲ ክትወፅእ ኣይትኽእልን ኢኻ ጭራሽ። ተጠፊእካ ከዓስ ከምዚ ካብ ኤርትራ ጠፊእና ባፅዕ ዶ ንኺድ ኢኻ ትብል ወይ ድማ ካብ ዓለም ጠፊእናስ ንኣሜሪካ ዶ ንኺድ ትብል ማለት እዩ። ኣብ ኢድ ኣምላኽ፣ ኣምላኽ ሲ እሱ ዓቢ ካብ ኩሉ ቅድሚ ዘለኣለም ሲ ንሱ እዩ ነይሩ። ዘለኣለም ሲ ንገዛእ ርእሱ ሲ ካብ ኣምላኽ ህላወ ወፃኢ እዩ። እግዚኣብሔር ካብ ዘለኣለም ወፃኢ እዩ ዝነብር። ንዓኻ ከዓ ሲ ዋላ ዘለኣለም ካባኻ ከም ዝንእስ ከረዳእካ ኢሉ ሲ ኩሉ ምዕራፍ 3 መክብብ እንተ ኣንቢብናዮ ኮይና ሲ ኣብቲ 9 10 ሽዑስ ሰብ ሲ ናይ ፃዕሩ ተኣሽሙ ደኣ እንታይ እዩ ናይ ግብሩ ሲ ናይ ፃዕሩ ደሞዝ እንታይ ኢሉ ደሞዝ ናይ ሰብ ክርኢ ኢለ ምስ ቀረብኩስ ኣምላኽ ከዓስ ንኩሉስ በብግዜኡ ሲ ፅቡቕ ገበሮ ኢልካ። ሰብ ግን ነቲ እግዚኣብሔር ካብ መጀመርያ ክሳብ መጨረሻ ዝገብሮ ነገር ምርዳእ ስኢንዎ ክንሱስ ኢልካ። ሽዑ እግዚኣብሔር ግን ንዘለኣለማውነት ሲ ኣብ ልቢ ሰብ ኣቐመጦ ኢልካ። ኣታ ወዲ ዘለኣለምነት ኣብ ልብኻ ይቕመጥ። ንስኻ ትዓቢ ካብ ዘለኣለም። ተረዲኻ ማለት ንዓኻ ካብ ምስ ኣምፀካ ሲ ኣብ ኢዱ ቀሚጥካ ማለት እዩ። ኣባጊዐይ ሲ ኢልካ ካብ ኢደይ ሲ ሓደ ኮቶ ዝምንዝዕኒ ኢልካ። ካብ ኢድ ኣምላኽ መን ክምንዝዐና? ዋላ ንስኻ ጠፊእ ኢልካ ሲ ከምዚ ካብ ኤርትራ ጠፊእናስ ባፅዕ ዶ ንኺድ ወይ ካብ ዓለም ጠፊእናስ ኣሜሪካ ዶ ንኺድ ትብል ማለት እዩ። ኣበይ ክትጠፍእ? ካብ ኢድ ኣምላኽ ነጠፍኦ ነገር የብልካ። ሕጂ ሰብ በቲ ዘረባ ሰብ ግን እንታይ እዩ? ኖ ኖ እዚ ባግ ገይሩ እዚ ገለምታት ኢሉ ክበሃል ይኽእል እዩ። ኖ ኖ ኖ ክትገብር ኣይትኽእልን ኢኻ። ንስኻ ብስጋ ትገብሮ ብስጋ ትዘርኦስ ትዓፅዶ ኢኻ። ንዓኻ እዩ ዝኸፍአካ። ተረዲኻኒ? ንዓኻ እዚ ዝዘራእካ ነገር ዝኸፍአካ ነገር ኣሎ ግን ኣሕዋት ዝኸፍኡኻ በዝሕካ ሽዑ ማለት እዩ። ሓራይ ኣሕዋት ዝኸፍኡኻ እሶም ዝለዓሉኻ ክኸፍእ ማለት እዩ። ተረዲኻኒ? ጎይታ ግን ኣይቅየርን እዩ። ፍቕሪ ናቱ ኣይትቕየርን እያ ኩሉ ግዜ፣ ኩሉ ግዜ እዩ ዘፍቅረካ። እና እንታይ ምባል ሕጂ ኣነ ግን ኣትየ ከለኹ ሲ ዘይገደፍኩም ነገራት ግን ኣለውኒ። እንታይ ኮይኑ ዘይገደፍኩም ተልካኒ ከዓኒ ባዕለይ ብገዛእ ርእሰይ ክገድፎም ዝፅዕር ነይረ። ባዕለይ ሲ ኖ ኖ ኢለ ዝፅዕር ነይረ። ብክእለትካ። ብክእለተይ። ጎይታ እዚ ናትካ ነገር እዚ ኣይደልን ኢኻ። እታ ሓንቲ ወይ ጀሚርና ዝነበርና ዕለት ናብኡ እያ ትወስደካ። ከይድካ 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 ኣብቲ ሸሞንተ በጻሕካሲ ሓደ እኳ ከይምካሕሲ ካብ ክእለት ካብ ግብሪ ይኮነን ኢልካ። ወይ ድማ ሓደ እኳ ከይምካሕሲ ካብ ግብሪ ይኮነን፣ ብእምነት ብጸጋ ኢኹም ዝደሓንኩም ኢልካ። ግን እታ ቀንዲ በስ እንታይ ኢላ እስኪ? ግናኸ ኢልካ እታ ትሕቲ ኣላ። እቲ ብምሕረት ሃብታም ዝኾነ ኣምላኽ ምእንታ ብኣኣ ዘፍቀረና ዓባይ ፍቕሩ ንኣና በልና ምዉታት ክልናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም ኢልካ። ሽዑ ትሕቲ እንታይ ኢልካ? ምስኡ ኣተንስኣና፣ ኣተንስኣና። ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብ ጸግኡ ብክርስቶስ የሱስ ኣባታትና ምእንቲ ከርኢ ኣብ ሰማያት ብክርስቶስ የሱስ ምስኡ ኣቐመጠና ኢልካ። ሕጂ ዓንቶ ዝብላ ኣለኩ ኣመጽያ ምሽ ኣቐመጠና። እሱ እቲ መንፈሳዊ ነገር። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ፍጡራት ኢና እሞ ነቲ ኣምላኽ ክንመላለሶ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና ኢልካ። ሕጂ እንታይ ክብለካ ኢለ፣ ንገዛእ ርእስኻ ሓንቲ ነገር ሰሪሕካ ሓንቲ ነገር ክትገብር ኣይትኽእልን ኢኻ። ጎይታ ኣነ ኣይክእልን እየ እዚ። ካብዚ ነገር ኣውፅኣኒ። እዚ ነገር እዚ ንዓይ ባህ ይብለኒ በቃ። ኣነ ከም ንስኻ በቃ ከም ናትካ ሓሳብ ክኸውን ጥራይ ዝደሊ ምስ በልካዮ ግን ኣብ ዘይተረዳእካዮ ግዜ፣ ኣብ ዘይሓሰብካዮ ግዜ ልክዕ ከምዚ ናተይ ማለት እዩ ሓፍ ኣቢሉ ይውፀካ። ነብሲ ኣነስ ነዊሕ እየ ፅዒረ ምዃን ምስ ኣበየንስ ጭራ ኢለ ገዲፈስ እደርፍ በቃ ኣብቲ መስተይ ከዓ ግሂደ ምስታይ ገለ መልታት ኩሉ ክገብር እየ ጀሚረ ሽዑ ማለት እዩ። ተረዲኻኒ? ሃንደበት ግን ጎይታ ሽዑ ኣነ እዚ ነገር ደስ ኣይብለንን እዩ ጎይታ። ኣውፃኒ፣ ክትዝምረለይ ኢኻ ኢልካኒ ኢኻ፣ ክትምህረለይ ኢኻ ኢልካኒ ኢኻ ኢለ ምስ ጎይታ ጣሽ ክገብር ምስ ጀመርኩ ግን ሓደ መዓልቲ ኣብ ዘይሓሰብኮ ግዜ መስከረም 27 ስሕብ ኮፍ። ምሉእ ብምሉእ ከይኣተኻ ነዊሕ ግዜ ጸኒሕካ ኢኻ። ኣብ መንጎ እውን ሕብእ ኢለ ገለ ሰቲ ነይረ ወይ ካልእ ነገራት። ንመን ኢኻ ትሕብኦ? ንኣምላኽ ፈሊጥካዮ ኣለኻ። ኣምላኽ ከኣ ልብን ኮላሊትን ዝፈልጥ ኣምላኽ እዩ። እንታይ ኮንካ ኢኻ ትሕባእ ነርካ? ንመን ኢኻ ትሕብኦ? ኣስሚ ሓወይ ብሩኽ፣ ኣታ ብሩኽ እኮ ኢኻ ታስሓታ። መጀመርያ ናብ ጎይታ ክትመጽእ እንከለኻ ኣንጻርካ እቲ ዘይኣማኒ ድኾን ኣንጻርካ። ናብ ጎይታ መጺኡስ እንታይ ማለት ናብ ጎይታ መጺኡ? ቀደም ከበይ ነርካ? የሱስ ክርስቶስ ጎይታ ምልካስ ዋ ይሄ ንሕና ኣውቲስታ ኢልናካ ኢና ገለ እዮም ዝብሉኻ። ተረዲኻ ማለት ሕጂ ሽዑ ንዓቶም ዕንቅፍ መታን ከይትኾኖም ካብኦም ኢኻ ትሕባእ። ካብቶም ኣመንትን እዮም ትብሎም። ካብኦም ኢኻ ትዕንቀፍ፣ ካብኦም ኢኻ ትሕባእ፣ ከይትዕንቅፎም ማለት እዩ። ትሕባእ፣ ታሽሙ ትገብር ገለ መልታት ገለ ማለት እዩ። ደሓር ግን ተሓቢእኻ እውን ኣይትሓልፎን ኢኻ። ምስ ተሓቢእኻ እውን ዘይትሓልፎ ምኽንያት እንታይ ኢኻ? ብገለ ኣጋጣሚ ሓደ ርእየካ እሞኒ የጀብሰን እንደኾነ የጀብሰን እንዳልካ ወይ እሱ ጀቢስካ ኣሎ። ሽዑ ብገለ ኣጋጣሚ ኣብ ገለ ኣጋጣሚ ስኻ ክትምስክር ኢልካ ወይ ገለ ኢልካ ምስ በልካስ ክላ ግደፎ እንዶ ዘይኮን ስኻ ከዓኒ ቀትሪ ቀትሪ ሃሌሉያ ምሸት ምሸት ከዓ ዋልያ ዋልያ ዘይንገጥምካ ይመስልካ ክብለካ ሽዑ ትብል ትሓፍር። ንኸም ይኮነን እኮ ማለት ሲ ኢልካ ሽዑ ንዑ ከዓ እንደገና ታሽሙ ገብሮ ጅምር ኣነ ኣይጥምት የብልካን ገለ ትብል ምጅማር። ሕጂ መጀመርያ ትሕብኦ ዝነበርካ ግዜ ንመን ኢኻ ትሕባእ መሲልካ? ነቲ ሰብ ኢኻ ትሕባእ። ደሓር በቃ ክኢለዮ ኣለኹ ወላ ገለ ኢልካ ከዓኒ ብገለ ኣጋጣሚ ከዓ ካብ መን ትሕባእ ጅምርካ? ካብ ኣሕዋትካ ኢኻ ትሕባእ ማለት እዩ። ካብ ኣሕዋትካ እንተ ኮንካ ትሕባእ ከዓኒ ቸርች ክትከድ ከለኻ ምንታን ከይትስከፍ። ገሊኡ ሰብ እርድአልካ ኣጆኻ ገለ ብለካ። ገለ ገሊኡ ግን ከምዚ በቃ ንየሱስ ዝበደልካ ወይ ድማ ስቕ ዝበልካ ረጊጽካ ድሓልፍ ኣሎ። ከመይ ገለ ኢልካ ድሓልፍ ሰብ ኣሎ። ግን ዝኣን ምርዳእ እዩ። ኣብ ዘይምርዳእ ኣብ ዘይምዕባይ ስለ ዝነበርካ ማለት ስኻ ብዛዕባ ከም ዝተረዳእካ ገለ ንስኻ እኮ ዘለኻዮ ህይወት ናትካ እዩ። ህይወት ናትካ እዩ። ንስኻ ኢኻ ትነብሮ። በርቲዕኻ ደኺምካ ገለስ ንዓኻ እዩ በቃ። ተረዲኻኒ? ንዓኻ እዩ፣ ንስኻ ኢኻ፣ ማንም ኣይእትዎን እዩ። ግና ካብ ኣቦኻ ክትሕባእ የብልካ፣ ካብ ኣምላኽካ ክትሕባእ የብልካ። ተረዲኻኒ? ምስ ዓበኻ ምስ ፈለጥካ ምስ ተረዳእካ ኢኻ ንክርስቶስ ብፍላይ ጽቡቅ ጌርካ ምስ ኣስተማቐርካዮ ሲ ብፍላይ ኣለዉ መማህራን ሲ ስለ ክርስቶስ ዝምህሩኻ ምሽ ወላ ሓንቲ እኮ ንዓኻ ብሌም ኣይገብሩኻን እዮም። ከምዚ እንታይ ከምዚ ጌርካ ኢላ ኣይሓቱኻን እዮም። እንታይ ጥራሕ ገብሩኻ እስኪ? ክርስቶስ ጥራሕ ኣምህሩኻ፣ የሱስ ጥራሕ ኣምህሩኻ እሞ ተረዲኻኒ? የሱስ ጥራሕ ትመሃር ትረኣ ኮንካ ሽዑ ሰብ ዋእ እሞ ደኣ ከምዚ ተኾይኑ ደኣኒ እዚ የሱስ ከምዚ ተኾይኑ እሞ ከዓ ስለይ ዝን ዝን እንተ ደኣ ፈጺምዎ እንተ ደኣ ኮይኑ ተረዲኻኒ? ኣነ ወላ ሓንቲ ነገር በቃ ባዕለይ ክገብሮ ዝኽእል ነገር ዝብስ እንታይ ኮይነ ኣብዚ ቦታ ዘለኹ ኣነ እንታይ ኮይነ ከም ዝገብር ኣለኹ ዘይምልከት እንተኮይኑ ሲ ንምንታይ ደኣ ከም ዝገብር ኣለኹ ኢልካ ኢኻ ትምለስ። ንየሱስ ተጽንዖ ምስ ፈለጥካ ምጀመርካ በቃ ምስ ኣስተማቐርካ ጽቡቅ ጌርካ ምስ ፈለጥካዮ ኣብ ክንዳኻ ዝተወደነ ኣብ ክንዳኻ ዝተዓየ ኣብ ክንዳኻ ዝተስራሕ ነገራት ምስ ፈለጥካ ሲ ብኸምኡ ኢኻ ሽዑ ንስኻ ከዓ ዋላ ህይወትካስ ዝስተኻኸል ማለት እዩ። እና ክትሕባእ ከለኻ መጀመርያ ካብቶም ዘይኣመኑ ኢኻ ትሕባእ፣ ድሓር ከዓ ካብቶም ኣሕዋት ትሕባእ ገለ። ግን ኩሉ ሰብ ከዓኒ ናቱ ኣሎ ተሓቢኡ ዝገብሮ ነገራት ኣሎ። ሕጂ ገሊኡ ሰብ እኮ እንታይ ድዩ ኮይኑ ዝኸብዶ መሲልካ? ሓደ ገሊኡ ሰብ ከምዚ ዝነበርኮ ጴንጤዎች ዘይጋገዩ እዩ ዝመስሎ። ዋታ ከምኦም ዝጋገ የለን፣ ከማና ዝጋገ የለን። ግን እቲ ምሕረት ኣምላኽ ስለ ንፈልጦ ምሕረት ለዋት እዚ ቀልጢፍና ናብኡ ኢና ንኣቱ ቀልጢፍና። ተዲኻ ንዕቆብ ምስ ሓለፈ ስስ ዝሕለፍ ንርስዖ። ኣብኡ ኣብ ሕጂ ክንነብር ንጅምር ማለት እዩ። ስለ ፅባሕኻ ፅባሕ ንገዛ ትጨነቕ ኣብ ሕጂ ትነብር ማለት እዩ። ተረዲኻኒ? ኣይትጋገን ኣይኮነ ጌጋ ትሰርሕ ኢኻ። እቲ ካልእ ሰብ ክነግርዎ ከለዉ ግን ከም ቅዱሳት ከም ማለት ንጹሃት ማለት እምበር ቅዱሳት እዮም። ከም ፍጹማት። ከም ፍጹማት ገይሮም ምሽ ቀርቡ ነቲ ሰብ ሽዑ ይኸብዶ። ደሓን ኣነ እዚ ቅድም ክገድፍ ብል ኣይኮነን። ንጎይታ ምስ ረስሓትካ ምስ ጓሓፍካ ምስ በቃ እንታይ ይበሃል እዚ ዓፈሽ መፊሽካ ኢኻ ትመጾ። ባዕሉ ዘጽረየካ ንሱ። ደሓር ክነግረካ ደሓን እቲ ሓሳብ ብዛዕባ ኣዳም እንታይ እዩ፣ ኣዳም እንታይ ገይሩ ከም ዝረስሐ፣ ጎይታኻ ካበይ ካበይ ከም ዝወፀ፣ ንኣዳም ከመይ ገይሩ ንሰበይቱ ታሽሙ ብሌም ከም ዝገበራ፣ ጎይታኻ ነታ ተሓፂዋ ዘሎ ቤተክርስትያን ከመይ ገይሩ የንፅሃ የፅርያ ከም ዘሎ ናይ ክልቲኦም ፈላልዩ ገለ መፅሓፍ ቅዱስ ፅቡቅ ገይሩ እዩ ዝምህረካ። እና ኣብቲ ደይ ኣብቲ ዝሓትትካ ንሕቱስ ከይተሓወስ ኢለ እየ ታሽሙ ክገብሮ ኣለኹ። እና ከምኡ ግን ኣይኮነን። ጎይታ እዩ ዘፅርየካ፣ ጎይታ እዩ ዘጥዕየካ። ኩላትና ብጌጋ ንሓልፍ። ሕጂ ሕጂ እውን ትጋገ ትርከብ፣ እወ ጋገ። እሞ ክዳኒ ምንም ኣይመስለንን እዩ። ምልስ ካብ ናብ ጎይታ ይከኣኒ። ኢንጆይ ትገብሮ? ኣይ ኢንጆይ ኣይገብሮን እየ። ኣነ ኢንጆይ ዝገብሮ ናይ ጎይታን ናይ ጎይታን ነገር ጥራይ። እና ብኸምኡ ኢኻ ትሕባእ ነርካ። ክፍሉ ሓወይ፣ ኣብተን ሕቶታት ለኣኹ ኢልና ንተዓዘብቲ ዝሓተትናዮም ብዙሕ ሕቶታት ይመፅእ እዩ። ንኩሎም ኣብ መወዳእታ በስማቶም በቲ ናይ ዩቲዩብ ዝጥቀሙሉ ኣካውንት ገለ ምስጋና ክንፅሕፈሎም ተስፋ ንገብር። ካብቲ ሕቶታት ሓንቲ እንዳሓወስና መታን ክንከይድ፣ ዕረፍቲ ከዓ ክኸውን ካብ ዕላል፣ ትፈትዎ መዝሙርካ ኣየነይቲ እያ? መልእኽታ እንታይ እዩ? ኣስምዓና ከዓ ትብል ነይራ እሞ። ኦኬ። ያ፣ ኣስሚ ሓወይ፣ መዛሙራተይ ኩሉ እየ ዝፈትዎም። ኩሎም እየ ዝፈትዎም። ገለ ገለ ኣለዉ ከምዚ ምሕረት ክሓተሎም ዘለዉ ዝደልዮም መዛሙራት ከ ኣለዉ ከዓ። ምክንያቱ ብዙ ግዜ ሲ ትዓቢ ትጉብዝ ብቃል ኣምላኽ ትፈልጥ እሞኒ፣ ኦኬ፣ ጌጋ ነይሩ ትብሎ ማለት እዩ። እንጂ ምናልባሽ ቅድሚ ሕጂ ከምዚታት ነገር ኣይፍለጥ ነይሩ፣ ኣይተገብረን ኮይኑ ክኸውን ይኽእል እዩ። ግን ክሓተሎም ዝደልዎም መዛሙራት ኣለውኒ። ኩሎም ግን ፈትዎም እየ። ብፍላይ ግን ኣነ መን ብጣዕሚ እየ ዝፈትዋ። ኣነ መን ማራ እየ ዝፈትዋ። ኣነ መን ክትፀሓፍ እንከላ ቀደም እያ ተፃሒፋ። እታ ሓሳብ፣ መጀመርያ ሓሳብ ዘላ ማለት እዩ። ገለ ኩላ ክውዳኣ እንከለኹ ገለ ግን ሕጂ ፅቡቅ ገይረ ናብ ጎይታ ምስ መፃኹ ዳርጋ ናብ ኣጋ፣ ኣብቲ ኣጋ ምውፃእ ግዜ ከዓ እያ ፅቡቅ ገይራ ኣሽሙ ገይራ ማለት እዩ። ብፍላይ እዚ ናይ ኮሮና ነበረ ግዜ፣ ኣብ ሽዑ ግዜ ብዙሕ ብኣ ሓስብ ነይረ። ክውዳእ ከለኹ ከዓ ድሕርታ ለውሃትካ ዓብዩ ዘይውዳእ ድንጋፀ ድሕሪኣ ተወዲኣ ከም ምውዳእ ተኣሽሙ ማለት እዩ። እታ ግጥሚ ኸ ንምንታይ ኢኻ ትፈትዋ? እታ ሓሳብ ንምንታይ ኢኻ ትፈትዋ ተልካኒ፣ መዛሙራተይ ብዙሕ ግዜ ብገዛእ ርእሰይ እየ ዝፅሕፎም፣ ብኣይ እየ ዝፅሕፎም። ኣሲ ንዓይ ሓደ ነገር ምስ ተረዳእኒ፣ ምስ ኣስተማቐርክዎ እቲ ነገራት፣ ምስ ጠዓምክዎ ነገራቱ ሲ፣ ዕረ ድዩ፣ መሪር ድዩ፣ ምቁር ድዩ፣ መፂፅ ድዩ፣ ገለገለ ምስ ፈለኽዎ እየ ዝፅሕፎም። ኣነ መን ከዓኒ ንምንታይ ዝፈትዋ ተልካኒ፣ ድሕርታ መዝሙር እዚኣ ፈትየ መሪፀካ ትብል፣ ሓሚመ መይተ ነይረ። በቃ ኦሮማይ መይቱ ተባሂለ ነይረ ማለት እዩ። ደቂሰ 2 ወርሒ ሙሉእ። ብምንታይ፣ እንታይ ዓይነት ሕማም? ናይ ስሕተት ስፖርት ሰሪሐ። ናይ ስሕተት ስፖርት ማለት እዩ። ክዓብር ደልየሲ ከቢድ ስፖርት ሰርሕ ነይረ ሽዑ ብጣዕሚ። ድሕሪ ምስራሕ ከዓኒ ኣጋጣሚ ደይኮን ዓይነት ስራሕ እየ ዝሰርሕ ነይረ ማለት እዩ። ሓፂን ኣልዕል ገለ ብጣዕሚ ደክም ነይረ ማለት እዩ። እንደገና ምግቢ ከዓ ኖ ከይትበልዕ በሃል ዝነበርኩ ኣይበልዕ ነይረ ምግቢ። ሽዑ ክሓምም ከለኹ ሃንደበት ሓናት ሓሚመ፣ ግን ሬዚስታንስ እየ ስኢነ፣ ሓይሊ እየ ስኢነ። በቃ ሽዑ ምስ ወደቅኩ፣ ብሕማም ምስ ኮፍ ምስ በልኩ፣ ክትሳእ ኣይክእል፣ ኮፍ ክብል ኣይክእል። ብፍላይ ኮፍ ክብል ገለ ኣይክእልን እየ። ክሸይን ገለ ምታት ገለ ብራዘር ደይሽነኒ። ያ፣ ቅድሚኡ ከዓ ሃኒቱ፣ ራኪቱ፣ እሶም ከዓ ይኣልዩ ነይሮም ቅድሚ ናብ ዳና ሓዊ ምኻደይ ማለት እዩ። ድሓር ምስ ዳና ሓዊ ምስ ከድኩ ግን 2 ወርሒ ሙሉእ ደቂሰ፣ ክትሳእ ኣይክእልን እየ፣ ክበልዕ ኣይክእልን እየ። ክሸይን ኣይክእልን እየ፣ ሽንቲ ቤት ባዕለይ ክጥቀም ኣይክእልን እየ። ባዕለይ ነብሱ ድሓፅበኒ፣ ነብሰይ ድሓፅበኒ ዳና ሓወይ። ደቂሰ ዋላስ ግልብጥ ተኮይነስ ገልብጠኒ እየ ድብል። መይተ እየ ነይረ በቃ። ዋላሲ ሽዑ ድሕሪኡ ድሓር ክሰምዕ ከለኻስ መይቱ፣ ኦሮማይ መይቱ እዩ። ኖ፣ ኖ፣ ኦሮማይ ተባሂለ ዕላል ድሓር ድመፀኒ። ኦይ፣ ኦሮማይ ትስእን ሕጂ ክመውት እዩ ገለ ይበሃል ነይረ ማለት እዩ። ኣብዚ ግዜ እዚ ኣተሲኦም ኮፍ ምስ ኣበሉ ናብ ሳሎን ምስ ኣምፅኡኒ ግን ንምንታይ ከም ዝፈትዋ ክነግረካ ኢለ እየ። ገለ ገለ ሰባት ምሽ የዕልሉ ገለ ኣነ ንጎይታ ክሕዶ ኣይደልን እየ፣ ንኣ ክሓማ ኣይክእልን እየ ይብሎም ነይረ። ሓሚምካ ከለኻ ብሉኒ ድስሓት እኳ ገለ ዘይተረዳእትን ገለ ነገር ኣላ እምበረይ ኣነ ክሓማ ኣይክእልን እየ፣ ከምዚ ኢለ ክወድቕ ኣይክእልን እየ። ገና እኮ ገና እቲ ጎይታ ንዓይ ዘርኣየኒ ነገር ኮስ ኣይበፃሕኩን። ገና እኮ ውሑዳት መዛሙር እየ ዘሚረ ኣለኹ። ገና እኮ ብትምህርቲ እኮ እየ ክወፅእ። ገና እኮ ብወንጌል ዘይበፃሕኩም ቦታታት እኮ ኣለውኒ እኮ በቃ ማለት ኣለኒ። ገና ጎይታ ዘርኣየኒ ንዓይስ እዚ ጥራሕ ኣይኮነን ካልእ እዩ። ኣነ ክሓማ ኣይክእልን እየ። እሞ ሕጂ ሓሚምካ ከለኻስ ከመይ ኢልካ ከምኡ ትብል? ስምዒታተይ ይኹን ብለኒ እምበር ኣነ ኣይሓመምኩን። ግና ክትስእ እየ፣ ክብሪ ኣምላክ ከዓ ከዘንቱ እየ፣ ግና ክዝምር እየ ገለ ኣብ ዝብለሉ ዝነበርኩ ግዜ እዩ። ሽዑ ግዜ ዝከረኒ ዓበይቲ ናይ ኣምላኽ ሰባት እዮም ሽዑ ጣሽ ማለት ግን ከም ዝበልኩ ሓንቲ ወይ ንዓይ ተረዳእኒ። ዓቢ ናይ ኣምላኽ ሰብ ኮይኑ ዋላ ገለ ምታት ገለ ኮይኑ የኽብሮ የፍቅሮ ደኣ እምበር እቲ ንዓይ ዝተረዳእኒ ነገር ግን ፕሪች ካብ ምግባሩ ካብ ምዝራቡ ኣይቁጠብኒ። ሓቂ ከዓ ንሱ እዩ ከዓኒ። ተረዲኻኒ? ማለት ኣንጻር ኩነታትካ ኢኻ ትዛረብ፣ ኣንጻር ዝብለካ ስምዒታትካ ዝብለካ ኢኻ ትዛረብ። ሕጂ ስምዒታት መይቱ እየ እኳ ተባሂለ ኣለኹ። ኩነታተይ እኮ መይቱ ሓሚመ እኮ እየ፣ ክትስእ እውን ኣይክእልኒ እኮ። ካብዚኣ እኮ ክትስእ ኣይክእልኒ። ቀጥቀጥ እየ፣ መግቢ ይበልዕኒ፣ ማይ ጥራይ ዝሰቲ። ኣብ ሽዑ ግዜ ሽዑ ከም ዝተባሂልና ገለ በቃ ውሽጢ ኣትየ ሽዑ ኣነ ኣብቲ ወኒ ኢለ ውሽጢ ኣትየስ ጎይታ በቃ ሲል ኣይተሕፍረኒ ንብል ነይረ ማለት እዩ። ኣብዛ ሰዓት እዚኣ ግን ሽዑ እንታይ ነይራ? ማንቸስተርን ሊቨርፑልን ይፃወቱ ነይሮም ኩዕሶ። ኣብዛ ግዜ እዚኣ ሽዑ ማንቸስተርን ሊቨርፑልን ኩዕሶ ክፃወቱ እንከለዉ ጫውጫው ኣብ ዝብለሉ ዝነበረ ግዜ ማለት እዩ። ኣነ ከዓ ኣብ ውሽጢ ኮይነሲ ሃዲኤስ በቃ ጎይታ በቃ ከይተሕፍረኒ በጃኻ ኣተስእኒ ኖ ገለ ኢለ ኣይኮንኩን ማለት እዩ። ንዓይ ምማት ረብሓ እዩ፣ ሽግር የብለይን ብስጋ ካብዚ ምግዓዝ ማለት እዩ። ተረዲኻኒ? ግን ኖ ክሰርሖ ዝግበአኒ ስራሕ ግን ኣሎ። በቃ ጎይታ ዘርኣየኒ ነገር ኣሎ እና ኖ ጎይታ በቃ እንዳበልኩ ስታሽ ምገብር ነይረ። ሕጂ ክፅሕፍ እንከለኹ ካብ ከምኡ ወይ በቃ ብዝሒ ሰባት ኣብ ዘለዉ ሲ ኣነ ዋላ ድምፀይ ዓኽ ኣቢለ ተፀዊዐካ ሲ ትሰምዓኒ ኢኻ ፈሊኻ ተውፅኦ ኢኻ ገለ እዩ ነይሩ እቲ ሓሳበይ። ኣብዛ ሽዓ ግዜ ግን ሊቨርፑል ማንቸስተር ዩናይትድ እዮም ዝፃወቱ ዘለዉ። ካብቲ ኣብ ዓለም ሙሉእ ዝዓበየ ዝበሃል ኩዕሶ ብዙሕ ተዓዛባይ ዘለዎ ገለ ኣብ ሽዑ ኮንካ ሲ ዋጭዋጭ ኣብ ዘለዎ ግዜስ ኣብኡ ኮንካ ሲ ባባ እንተልካ ሲ ወይ ማማ እንተልካስ ኣደ ከማን ናይ ውላዳ ድምፂ ሰሚዓ ከማን እንታይ ይበሃል ትገብር። ኣብ ሽዑ ግዜ ኮይነ ሕጂ ጎይታ በቃ ኣይተሕፍረን ዝብል ኣለኹ ማለት እዩ። ሽዑ ልክዕ እዚኣ ግዜ እየ ሽዑ ኣነ ተሲኤስ ድሕሪኡ ሓዌስ ሽዑ ወዲያው ያው ከሎ ቀጥታ ብዛዕባ እዚኣ ኣነ መን እየ ክዝምር ጀሚረ ማለት እዩ። ማዘሚረስ ዘርጊሐያ ማለት እዩ። ዳትስ ዋይ እዚኣ መዝሙር እዚኣ ትፈትዋ። ብምንታይ ኢኻ ትፈትዋ ትልካ ኻ ክትፀሓፍ ከላ ኣብታ ማእኸል ማለት እዩ። ድምፀይ ዓው ኣቢለ ስምካ ክፅውዖ ካብ ብዙሕ ጫውጫውታ ፈሊኻ ትሰምዖ ገሊኣ ነይራ። ተረዲኻ እምበላ? ሽዑ ኣጋጣሚ ኮይኑ ግዜ ሽዑ ሓደ ዓርከይ መኳንታ ካብቶም መምሃራነይ ዝብሎም ትፈትዎም ኣብ ዱባይ ዝቕመጡ ኣሕዋት ኣለዉ። እቶም ትፈትዎም ስብከታቶም ዝሰምዕ ብድምፂ ተላኢኹ እንታይ ይበሃል ድገብረኒ ማለት እዩ ድመፀኒ ገለ ብጣዕሚ ትፈትዎም ኣሕዋት ኣለዉ። ካብኦም መኳንታ ዝበሃል ዓርከይ ኣሎ። እስኪ ኖ ብሕሹኽታ ቀይራ ኢሉኒ ማለት እዩ። ሕጂ ኣነ እንታይ ኮይነ እየ ኣባ ኣባ ብለን ምንጪ ውህበት የውልደት መንፈስ ኣባ ኣባ ኢልና ሲ ንፅዋዕ ኣላ ኣብ ትግራይ ግን ንጭድረሉ እያ ንጭድረሉ ናይ ውልደ መንፈስ ተዋሂብና ኣሎ ምዕራፍ 8 ኣሎ ማለት እዩ ኣብ ሮሜ። ሕጂ ምንጪ ውህበት ውይ ትበል ማለት እዩ ባባ ገለ ትብለሉ ነገር ማለት እዩ ኢለ ኣነ ብኸምኡ ኣሽሚረ ነን ሕሹኽ እምበር ገለ ምስ በለኒ ሽዑ ዋው ኢለ ሽዑ ዝገሊፅለይ ዳስ ሽዑ እዚኣ ድምፀይ ብሕሹኽታ ስምካ ክፅውዖ ብፍላይ ምስ ቀየርክዋ ምስቲ ዝነበረኒ ግዜ ሽዑ በቃ ማለት ክሞት ዝፅበየ ነይሩ ሰብ ንዓይ። ኖ ማለት ሓሚምካ ከለኻ ከመይ ኢልካ እብለኒ ሰብ ንዓይ። ሽዑ ዋላ ካብቲ ዝነበረ መልሰይሲ ዋ ንሕና ሲ ሜትኩም እሞ ህይወትኩም ከ ብክርስቶስ የሱስ ኣበይ ተሰዊራ ኣላ በል ኢልና ኣሎ። ኣብ ሰማይ ኖ ኖ ተጋጊኻ መብራት ኣይልና ዘለና ከመይ ኢልካ ኣብ ሰማይ ኣለና ትብለና ሕጂ ኢለ ዝተኻታዕኸሉ ዋላ ዝተኣሽሙ ግዜ ኣሎ ማለት እዩ። ገለ እቲ ቃል ኣምላኽ ሓቂ ኣባኻ ተኣሽሙ ዳትስ ዋይ ሽዑ እዛ መዝሙር እዚኣ ኣነ መን እየ ትብል ማለት እዩ። እታ መዝሙር ንእሽተይ ከስምዓካ ብድምፂ ጥራሕ እንተኾን ደስ ይብለኒ ነይሩ። እታ ክራር ንእሽተይ ተኣሽሙ ኮይናትንላ ግን ደሓን ክፍትና ከዓ እሞ ከም ንጉሳዊ ቤተሰብ ከም ጻድቕ ዝጽዋዕ ምሕረት ዝበዝሓለይ ኣውያተይ ዝስማዕ ኣብ ባሕሪ ዝድርበ ሓጢኣተይ ዝርሳዕ ጨው ምድሪ ኮይነ ዘረባይ ዝብላ። ኣነ መኒ፣ ኣነ መኒ፣ ኣነ መኒ። ድምፀይ ብሕሹኽታ ስምካ ክጽውዖ፣ ካብ ብዙሕ ጫውጫውታ ፈሊኻ ትሰምዖ። ረድኤትካ ይመጽእ ብቕልጡፍ ፈጢኑ፣ ከገላግለኒ ብምሉእ ስልጣኑ። ኣነ መኒ፣ ኣነ መኒ፣ ኣነ መኒ፣ ኣነ መኒ፣ ቤተይ ከንታያ ዝበጻሕካያ። ከም ዝበለት ትቕጽል ማለት እዩ። ሽዑ ብፍላይ ኣብቲ ላስት ከዓ ሽዑ ዘለኣለም ብዝነብር ናይ ምሕረት ኣፍ ደገ መንገዲ ትመርሓኒ መታን ከይጋገ፣ ሙሉ መንፈስ ፍቕሪ ኣብ ልበይ ተፍስስ፣ ብጸጋ ክዓብየልካ ክፍሳሕ ክሕጎስ። ኣነ መኒ፣ ኣነ መኒ፣ ኣነ መኒ፣ ኣነ መኒ፣ ቤተይ ከንታያ ዝበጻሕካያ ገለ ትብል መዝሙር እያ። እዛ ቤት እዚኣ፣ እዛ ቤት እዚኣ እያ። እዛ ቤት ማለት እታ ዝነብረላ ገዛ ኣይኮነት። እዚኣ ቤት እዚኣ እያ። ኣካል። እዛ ኣካለይ እዚኣ ናተይ ተኣሽሙ እያ። ብኸምኡ እየ በቃ እዛ መዝሙር እዚኣ ብጣዕሚ ዝፈትዋ ማለት እዩ። ኩለን መዛሙራተይ ይፈትወን እየ። ነናተን ኣጸሓሕፋ ኣለወን፣ ነናተን ታሪኽ ኣለወን። ያ፣ ምስ ቃል ኣምላኽ እንዳሓወስኩ፣ ያ፣ ምሽ ከምኡ ብርኽ ከብለካ ገለ፣ ብኸምኡ ዝጸሓፍኩ እዚኣ ኸኣ እታ ትፈትዋ መዝሙረይ ማለት እዩ። ስነ ጥበባዊ ወይ ደራፋይ ስለ ዝነበረ ኣብ ዓለም እንከሎ፣ ካብቲ ዓለማዊ ነገር ወፂኡ ኣብ መንፈሳዊ ህይወት ምስ ኣተወ ኸኣ፣ ግድን ድዩ ክዝምር ዘለዎ? ምዝማር ብቕዓት ድዩ ጸጋ? ጸጋ እዩ። ብኽልቲኡ ነገር ተኣሽሙ ክኸውን እዩ ምዝማር። ብኽልቲኡ፣ ብብቕዓት ኣሎ፣ ብጸጋ ኣሎ። ኦኬ፣ ሕጂ ከመይ ከረድኣካ መሲልካ ናይ ኣምላኽ ሰብ? ኣስሚ ሓወይ፣ ናይ ኣምላኽ ሰብ ስለዝኾንክ ናይ ኣምላኽ ሰብ ብለካ ኣሎ ቃራይ ዶ? እዋ። ወኒ ኢኻ፣ በኢየሱስ። እዋ። ቀንዲ ማሕበርካ ከምቲ ንበር፣ እዋ። ሽግር የለን፣ ማሕበር ግሊ ናይ ክርስቶስ ጥራሕ እውን ኣብዛ ኣለኻ ኣሎ። ኤኒሃው፣ ከመይ መሲልካ? ጸጋ ዝበሃል ኣሎ። ጸጋ ማለት ካብ ሰማይ ዝመጸ እዩ። ጸጋ ማለት በዓሉ ብዓንዲ ርእሱ የሱስ ክርስቶስ ማለት እዩ ጸጋ። ተረዲኻኒ? ሕጂ ጸጋ ክበሃል ከሎ ግን ሰብ ቀልጢፉ ካልእ ነገር ስለ ዝሓስብ፣ ተረዲኻ እምበላ ከምዚ ናይ ሓጢኣት ላይሰንስ ስለ ዝሓስብ ቀልጢፉ ንጸጋ ኣይቅበሉ። ጸጋ ማለት ግን የሱስ ክርስቶስ ማለት እዩ ብዓንዲ ርእሱ። ናቱ ክእለት፣ ናቱ ብቕዓት፣ ናቱ ተኣሽሙ ማለት እዩ። ብቕዓት ማለት ከ ከመይ መሲልካ? ፎር ኤግዛምፕል፣ ንስኻ ናይ ድምፂ ብቕዓት ይህልወካ። ክትጽሕፍ ግን ኣይትኽእልን ትኸውን። ዜማ ክዝይም ከኣ ኣይትኽእልን ትኸውን። ዜማ ሃኒቹ ዝገብረልካ፣ ግጥሚ ኣዱኛ ገብረልካ፣ ሙዚቃ ነሰርሓልካ፣ ንስኻ ድምፅኻ ጌርካ ትዝምሮ። ኣዱኛ ንፉዕ ድምፃዊ፣ ንፉዕ ዜማ እዩ። ሃኒቱ ንፉዕ ገጣማይ፣ ኣነ ንፉዕ ሙዚቀኛ እዩ። ንስኻ ንፉዕ ድምፃዊ ኢኻ። ጥራሕሲ እቲ ንስኻ ክዝመር ዝግብኦ ነገርሲ፣ እቲ ክሓልፍ ዝግብኦ ነገርሲ ብስነ ስርዓት ጽቡቅ ገይሩ ብቻ ይሕለፍ። እዚ ብቕዓት ይበሃል። ተረዲኻኒ? ጸጋ ዝበሃል ከኣ ከመይ እዩ? ፎር ኤግዛምፕል፣ ኣነስ መዛሙራተይ ንዓይ ምስ ዘመርኮም እዮም ዝምህሩኒ ተመሊሶም። ሕጂ ብዙሕ እዋን ዋላ ብምርዳእ ዓብየ፣ ጎይታ የሱስ ይባረኽ። ተረዲኻ እምበላ ምርድአይ፣ ሓሳበይ ገለሲ ዓብየ። ኣብቲ ሓደ ግዜ መጀመርያ ክዝምር ከለኹ ተኣሽሙ ግን በቃ ቅንኣተይሲ ከጽሕፍ ኢለ ምስ ጀመርኩ ግን ከይተረዳእንሲ ትኽክለኛ ዝኾነ ቃል ኣምላኻዊ ነገር እጽሕፍ። ሓሳበይ ተረዲኻኒ? ሕጂ ሽዑ ከም ብሓድሽ እሶም ምስ ጸሓፍኩም እዮም ንዓይ ከም ብሓድሽ ምስ ተዘመሩስ ይምህሩኒ። እዚ እኮ ከምዚ፣ እዚ እኮ ከምዚ ይብሉኒ እሞ፣ ኦኬ፣ እዚ ጸጋ እዩ ማለት እዩ። ናተይ ኣይኮነን። ሓሲበ ገለ ዘምጻእክዎ ነገራት ኣይኮኑን። ተረዲኻኒ? ሕጂ ኣነ ደራፋይ ስለ ዝነበርኩ ጥራሕ ዘማራይ ክኸውን እየ፣ ኣነ ዘማራይ እየ ክብል ኣይክእልን እየ። ዋላ ኣብቲ ዓለም ከለኻ ድምፅኻ እኮ ጸላኢ ሰሪቑ ይጥቀመሉ ነይሩ እምበር፣ እቲ ድምፂ፣ እቲ ጥዑም ድምፂ እቲ ናይ ጎይታ እዩ። ተረዲኻኒ? ኩሉ ነገርስ ናይ ጎይታ እዩ። ሰይጣን ሰሪቑ ይጥቀመሉ። ተረዲኻኒ? ሰሪቑ ይጥቀመሉ እምበር ናይ ጎይታ እዩ። ሕጂ ሲ ክትደርፍ ኔርካ ክትዝምር ትኽእል ኢኻ። ግን ጎይታ ምናልባሽ ብኡ ከተገልግል ናቱ መጀመርያ ምርጫ ከይኮነ ይኽእል እዩ። ሽዑ እስኻ ክዝምር ትኽእል ኢኻ፣ ብቕዓት ስለ ዘለካ ኣብ ቸርችታት ኮንካ ክትመርሕ ትኽእል ኢኻ፣ ኣብ ናይ ጸሎት ግዜ ክትመርሕ ትኽእል ኢኻ። ንስለ መዝሙር ጥራሕ ኢልካ ከም መዝሙር ኢልካ መልእኽቲ ከተመሓላልፍ ከተብል ግን ደይ ናትካ ጸጋ ክኸውን ይኽእል እዩ። ሽዑ ናይ መዛሙራት ናትና እንዳጽናዕኻ፣ ናይ በዓል ዮናታን ሶስና እንዳጽናዕኻ፣ ናይ በዓል ገለመ እንዳጽናዕኻ ትዝምረሉ ሰብ ትባርኾ። ናትካ ቀዳማይ ኣገልግሎት ግን እንታይ ይኸውን ተልካኒ፣ ከምቲ ኣምላኽ ዝመረጸካ ወይ ምምህርና ክኸውን ይኽእል፣ ወይ ምጽሓፍ ክኸውን ይኽእል፣ ወይ ብነቢነት ከተገልግል ደልዩ ክኸውን ይኽእል። ገለ ከምቲ ኣምላኽ ዝመረጸካ ትኸይድ። ደራፋይ ስለ ዝኾንካ ግን ግድን መዝሙር ኢኻ ተገልግል ግን ኣይኮነን። ሕጂ ኣነ ደራፋይ ስለ ዝኾንኩ መዝሙር ኮይነ ማለት ሲ መዛሙራተይ ሲ ማለት ሰብ ይባረኽሉ ድዩ? ስለ ቪው ገለ ኣይኮነን። በዚ ከይንጋገ ስለ ቪው ገለ ኣይኮነን። ከም መዝሙር ግን ሲ ሰባት ይባረኽሉ ኣለዉ ድዮም? ማለት ሲ እቲ ጎይታ ንዓይ ክዝምር ድበን ዘሎ ግጥሚ ወይ ድማ እቲ ዓይነት ሓሳባት ሲ ሰባት ብኡ ይባረኹ ኣለዉ ድዮም? ተጋን ንሰብ ፍረዶ ኣይብልንን ኣይብለካን እዩ፣ ደርፊ ይኮነ። ሰባት ደው ኢሎም ሲ እዛ መዝሙር እዚኣ ምስ ዘመረ ሲ ከምዚ ኮይነ ከምዚ ኮይነ ሲ 1100 ሰባት እዮም ዝድውሉለይ። ስለ ቪው ገለ ኣይኮንኩን። ተረዲኻኒ? ቪው ኣይገልጾን ስለ ዝኾነ ማለት እዩ። ሕራይ ኖ ኖ ቪው ስለ ዝኾነ ስለ ዘለዎ ሲ ከምዚ ከይመስለካ ድብሉካ ኣለዉ። ኖ ኖ ብዓይነተን ንሰሱና እቶም ዓበይቲ ዘመርትና እዮም። ብዓይነ ሳይለ በዓል የማነ ሃብተ ገለ ማለት እዩ ኣለውና ገለ 1 ሚልዮን ገለ ይበፅሕ ኣለዎም። ሕጂ እዞም ካብ ቪው ሲ ማለት ከምዚ ገለ ክብሎ ማለት ኣይኮነን። ከምኡ ኣይኮነን፣ ከምኡ ኣይኮነን። ኣለውና ንፉዓት ወረኣየሎም ስምዑ ኣለዎም እምበረይ። ተረዲኻኒ? ገለ ገለ ከዓኒ ደይበፅሕ ግን ንሓደ ሰብ ከዓኒ ክቀይር ዝኽእል መዝሙራት ከ ኣሎ ከዓኒ። ሕጂ ናተይ ንዓይ ስለ ዝሓትካኒ ግን ስለ ቪው ኣይኮንኩን ድምልስ ዘለኹ። እንታይ ደኣ ተልካኒ፣ ሰብ ግን ይባረኸሉ ኣሎ ድዩ ተልካኒ፣ እወ ዓለም ሙሉእ ካብ ዘለዋ ቸርቻት እዩ ዝደወለኒ ንዓይ። እንታይ ዓይነት ጸጋ እዩ ማለት ሲ ከመይ እዩ በቃ ዝኸውን ዘሎ ይገርመና እዩ። እንታይ ዓይነት ምርዳእ እዩ። ኣነ ከዓ ሕጎስ ሽዑ ይተባረኽ፣ ኩሉ ናቱ እዩ፣ ካብ ኣቦኡ ንዕኡ እዩ። ክብሪ ንሱ ስለ ዘለካ ይሕጎስ ማለት እዩ። ስለዚ ኣነ ክዝምር ኣነ ብጸጋ እየ ዝዝምር። ተረዲኻኒ? ኣነ ብጸጋ እየ ዝዝምር፣ ብቕዓት ኣይኮነን። ካባይ ዝበቕዑ ብዙሓት ኣለዉ። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ኣሆ ሻምፖ ኣብ ጸጉርና ምስ ገበርናዮ፣ መታን ጽቡቕ ገይሩ ክሕዘልና ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሕልኩም ኣሎ። ዓለማዊ ካብቶም ርእይቶታት ወይ ሕቶታት ናይ ተዓዘብቲ፣ ኣብ ዓለማዊ ዝነበረ ኣዋደቓ ቃላት፣ ህርመታት፣ መሳርሒ ሙዚቃታት ኣብዚ መንፈሳዊ ህይወት መዝሙር ኢሉ ዝዝምሮ ዘሎ ንሱ እዩ ዘሎ። እንታይ እዩ እቲ ፍልልዩ? ኦኬ፣ ፍልልዩ ናይ ግጥሚ ጉዳይ እዩ። ፍልልይ ናይ ግጥሚ ጉዳይ። ኦኬ፣ ኣዋደቓ ቃላት ዲሉ? እቲ ኣዋደቓ ቃላት ኣብቲ ንጓል ትረኣ ነይሩ፣ ኣብዚ ግን ንጎይታ እዩ። ተረዲኻኒ? እቲ ግጥሚ እዩ እቲ ፍልልዩ። ንሓደ መዝሙር ዘብሎ፣ ንሓደ ዜማ መዝሙር ዘብሎን ደርፊ ዘብሎን ግጥሚ እዩ ደኣ እምበረይ፣ እቲ ደርፊ ዘብሎ ዜማ ኣይኮን፣ መሳርሒ ሙዚቃ ኣይኮነን። መሳርሒ ሙዚቃ ቀደም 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 ኣብ ሰማይ ተፈጢሩ። መራሕ ናይቲ ኣምልኾ ከዓ ሰይጣን እዩ ነይሩ፣ ናቱ እዩ ነይሩ። ኩሉ ከበሮን ዕንድሩን ሲ ምስኡ ከም ተፈጥረ መጀመርያ ምዕራፍ 28 ሕዝቅኤል ካብ 11 ጀሚሩ ይነግረና እዩ። ምስኡ ተፈጢሩ ካብ መጀመርያ። ኣይ ናይ መሳርሒ ሙዚቃ ኪቦርድ ይነበረትን ማለት ድዩ? ኣይ እንዳ ነይሩ ደኣ ወይ ማኒ ክላሪኔት ኣይነበረትን ወይ ሳክስ ኣይነበረን ማለት ድዩ? ኣብ ሰማይስ ኣይነበረን? ረዲኻኒ? ድሓር ክመጻ ኢና ብዛዕባ እምነት ናቱ ኣብኡ ስለ ትገልጸለይ ማለት እዩ። እምነት ግን ኢልካ ናይ ተስፋ ትገብሮ ርግጽ ምግባር፣ ርግጽ ምግባር፣ ናይ ተስፋ ትገብሮ ርግጽ ምግባር፣ ናይ ዘይረኻ ምርዳእ እዩ። ስለዚ ታሕቲ ያላ እንታይ ትብለካ? ብኡ ኢኻ ነቶም ኣቦታትናስ ብኡ ዝተመስከረሎም ኢሉ ሲ እንታይ ይብለካ ሽዑኡ? እዚ ብሩኽ ብኣ ኢኻ ነቶም ዓበይቲ እተመስከረሎም። ዓለም ብቓል ኣምላኽ ከም እተፈጥረት ኢልካ። ዓለም ብቓል ኣምላኽ ከም እተፈጥረት። ከምኡ ኸዓ እቲ ዝረአ ካብ ዝረአ ከም ዝኾነ ብእምነት ነስተውዕል ኣለና ኢልካ። ሕጂ ኪቦርድ ኣብዚ ምምፃእ፣ ሕጂ ሳክሶን ኣብዚ ምምፅኡ ወይ ገለ ነገር ኣብዚ ምምፅኡ ሲ ኩሉ እቲ ዝረአስ ካብ ዘይረአ ይመፅእ ነይሩ እዩ ቅድሚ ሕጂ። ተረዲኻኒ? ሕጂ ዜማ ሲ ናይ ሰማይ እዩ ማለት እዩ። ዜማ ቀደም ኣብ ሰማይ ተፈጢሩ። ኦኬ፣ ግጥሚ ኸ እንታይ ኢልና ሕጂ? ግጥሚ ከዓኒ ምሽ ንሕና ሲ ኩሉ ድምፂ ዘስምዕ ዘብለት ኩሉ ሲ በቃ ንኣምላኽ ይባርኽ፣ ንኣምላኽ የመስግን፣ ንኣምላኽ ይቐድስ፣ ብዙ ንኣምላኽ ኣመስግንዎ እንዳበለ ምሽ ፅሕፍ ምሽ። ስለዚ ኣነ ክጥቀም ከለኹ እቲ ናይ መሳርሒ ሙዚቃ ወይ ድማ እቲ ዓይነት ዜማ፣ እቲ ዓይነት ኣካይዳ ናይ ተኣሽሙ ገለ፣ እቲ ዜማ ደይኮነሲ እቲ ግጥሚ እዩ እንታይ ይበሃል ዝገብሮ መዝሙር ዘብሎ። ተረዲኻ እምበላ? እንደገና ንሕና ከዓሲ ብሕብረተሰብና ጥራሕ ክንሓስብ የብልናን። ከመይ ተልካኒ፣ ንሕና ልክዕ ንሕና ኤርትራውያን ኢና፣ ወይ ድማ ሓበሻ ኢና ንበሎ። ሓፈሻዊ ሓደ ዓይነት ስለ ዝኾንና ምስ ኢትዮጵያ እቲ እንታይ ዝበሃልና፣ እቲ ንኣምኖ እምነት፣ እቲ ንጥቀመሉ ግእዝ ተኣሽሙ ቃላት እቲ ገለ፣ ግን ኣነ ኤርትራዊ እየ። ኣብዚ ከዓኒ ኢትዮጵያዊ ኣለዉ። ንጥቀመሎም መሳርሒ ሙዚቃ ሓደ ዓይነት እዮም። ንጥቀመሎም፣ ንበልዓሎም፣ ኣብ ኣበላልዓና እቲ መኣዲ ንቕርቦ እንጀራ ገለ ሓደ ዓይነት እዩ። እቲ ንፅሕፈሎም መፅሓፊ ግእዝ እዩ። ሃይማኖትና ከዓኒ ኦርቶዶክስ ተሎ ኣብቲ ኦርቶዶክስ ኣሎ። ሕጂ እቲ ሕብረተሰብ ሓፈሻዊ እቲ ሕብረተሰብ ዘለዎ ዓይነት ባህሪ ወይ ድማ ባህሊ ተመሳሳሊ እዩ። ሓሳበይ ተረዲኻን? ተመሳሳሊ እዩ። ኣብ ዓድና ትሕትና ዝበሃል ነገር ሲ ኣብ ቃል ኣምላኽ ትሕትና ኣይኮነን። ኣብ ዓድና ትሕትና ዝበሃል ነገር ትሕትና ኣይኮነን። ኦኬ፣ ናበይ ንኣብነት ከመይ በለኒ? ኖ፣ ከመይ ኢልካ ንኣምላኽ ሲ፣ ከመይ ኢልካ ኪቦርድ ጌርካ ማለት ሲ፣ ማለት ሙዚቃ ጌርካ ከም ዓለም ገለ ምንታይ ትሑት ኣይኮነን፣ ኣይኮነን፣ ኣይኮነን። ድምፂ ሓድሽ ከማን ሕጂ መሳርሒ ሙዚቃ ተፈጢሩ ብኡ ጌራ ንኣምላኽ ከመስግነሉ እየ። ትሕትና ዝመስሎ ንዓኡ ንጎ ተሲኡ ከይዱ ቤተክርስትያን ምስላም ገለ እዩ ትሕትና ዝመስሎ። ተረዲኻኒ? ሽዑ ኦኬ፣ ክጽሊ ከሎ በስመ ኣብ ወወልድ ወመንፈስ ቅዱስ ሓደ ኣምላኽ እኳ ይጽሊ። እቲ ወልድ ሲ የሱስ ክርስቶስ ምዃኑ ስርስዖ እዮም። የሱስ ዝበሃል ስም ተላዒሉ ግን ኣብቲ ቤተክርስትያን ክመሃሩ ከለዉ መናፍቃን ስለ ዝበሃሉ የሱስ ተልካሲ መናፍቕ ኢኻ ትበሃል። ሓሳበይ ተረዲኻኒ? መናፍቕ ኢኻ ትበሃል። ሕጂ እዚ ይኮነን ትሕትና ዝበሃል። ሓረ ኦኬ፣ እሞ ትሕትና ደኣ ከመይ እዩ እንተልካኒ፣ ፎር ኤግዛምፕል የሱስ ክርስቶስ ክዛረቡ እንተ ሪኢኻ ይኾንካ፣ ኣንቱም ገበርቲ ዓመፃ፣ ኣቱም ከምዚ እናበለስ ተኣሽሙ ዝገብር ነይሩ። ተረዲኻኒ? ግን እቲ ብኡ ዝበሎ ነገር ኩሉ ነገር እንታይ ይገብር ነይሩ? የመሓልፍ ነይሩ፣ የመሓልፍ ነይሩ። ቤት መቅደስ ከይዱ ሲ ኣብኡ ክሸጡ ምስ ጀመሩ፣ እቲ ተኣሽሙ ምስ ረኣይዎም ሲ ጮግራፍ ኣውፂኡ ሲ እንዳሸምጠጠ ሲ እንዳቐጥቀጠስ፣ ቤተይ ቤት ጸሎት ቤተ ጉሒላ ክትገብርዋ እንዳበለስ ኣቐጥቀጦም። ኣቱም ገበርቲ ዓመፃ፣ ኣቱም ከምዚ ዶ፣ ኣቱም ከምዚ ዶ፣ ገለምታት እንዳበለ ሲ። ሕጂ ንየሱስ ብዓይኒ ሰብ ክትሪኦ ከለኻ ከም ደፋር፣ እንታይ ትሕትና የብሉን እዩ። ፈሪሳውያን ኣብዚ ዓበይትን ጸሓፍትን ፈሪሳውያን ከሎስ ከመይ ኢልና ከምኡ ብሎም እንዳልካ ኢኻ ትፈርዶ። ክንደይ ክደፍር እዩ። ዳትስ ዋይ መፂኦም ፀፍዖ ጡፍ ድብሉ ነይሮም ማለት እዩ። ንዓበይቲ ለኺብካ ንስኻስ ንከምዚ ክትለክፍ ተባሂሉ ይፅፋዕ ነይሩ የሱስ ክርስቶስ። ተረዲኻኒ? ባላ ሕጂ ልክዕ እዚ ነገር እዚ እዩ ዘሎ ኣብ ዓድና። ተረዲኻኒ? ሕጂ ልክዕ ከዓ ከም ዝብለካ ኣለኹ መሳርሒ ሙዚቃ ሲ ንኣምላኽ ስኻ ዝተሓልየሉ፣ ንኣምላኽ ሲ ከምዚ ፋራ ጌርካ ትሓስቦ። እቲ ንዓኻ መሳርሒ ሙዚቃ እኮ ንዓኻ ኖርማል እኮ እዩ። ኣብዚ ብእምብልታ ብክራር ገለ ጌርካ ተቐድሶ ሽግር የብሉን፣ ይቀደስ፣ ብኡ ፀገም የብሉን፣ ይወደስ። ኣብቲ ከይድካ ግን ሽዑ ሲ ላለ ላለ ኢልካ ትብለሉ ከዓ ብመሳርሒ ሙዚቃ ጌርካ ንስኻ ከዓ ትጨፍረሉ። ሓሳበይ ተረዲኻ? ሕጂ ሰብ እሙን ዋላ እንታይ ይበሃል ግበሮ። እንደገና ከዓ ዳዊት ክፅሕፍ ከሎ ከምኡ ድዩ ድብል? 149 150 ኣንቢብናያ ኮይና ብምሉእ ብእንግሊሽ ብፍላይ ክተንብቦ ከለኻ ፅቡቅ ገይሩ ነቲ ተነፋሒ ትራምቦነ ትራምፔት እዩ ዝብሎ። ተረዲኻ እምባላይ? ነቲ ናይ ተኣሽሙ ነገር ኦርጋን እዩ ዝብሎ። ነቲ ተመጣጢ ነገር ከዓ ስትሪንግስ እዩ ዝብሎ። ስትሪንግ ዝኾነ መሳርሒ ስትሪንግ ተኮይኑ ከዓ ተመጣጢ ማለት ስለ ዝኾነ ወይ ዋጣ እዩ ወይ ቫዮሊን እዩ ወይ ክራር እዩ ወይ ጊታር እዩ። ኣብ ካልእ ዓዲ በብዓዶም ማለት እዩ። ተረዲኻ እምባላ? ኦኬ፣ ንሕና ከም ሓበሻስ ብክራር ብእምብልታ ጌርና እስኪ ነመስግኖ። ኣብ ኣሜሪካ ከመይ ገይሮም ከመስግንዎ ማለት እዩ? ንሕና እስኪ ሕራይ እንዳልናስ ከምዚ ኢልና እስኪ ንሸብሽበሉ እስኪ። ኣብ በዓል ኣሜሪካ ከመይ ኢሎም ክሽብሽብሉ ኣለዎም እምበረይ ከምዚ ንዓኻ ኣይኮነን። ኣምላኽ ናትና ጥራሕ ኣይኮነን። እግዚኣብሔር ናይ ዓለም ሙሉእ እዩ። ተረዲኻኒ? እግዚኣብሔር ናይ ዓለም ሙሉእ እዩ። ሕጂ ሲ ክፅሕፍ ከለኹ ኣነ ዓለም ናታ የብላን። ሰራቂ እዩ ሰሪቑ ከም ናቱ ገይሩ ሂብዎ። እሱ ናቱ ዝበሃል ነገር የብሉን ትኽፉእ። ሕጂ ኣምፂኡ እሱ መራሒ ኣምልኾ ስለ ዝነበረ እቲ ከበሮን ዕንዱርን ከዓ እሱ ክፍጠር ከሎ ምስ ዝተፈጥረ ኣምፂኡ ንደቂ ቃየል ኣልሚድዎም። ተረዲኻኒ? ቱባል ዝበሃል ወዲ ያባልን ቱባል ዝበሃል ቱባል እሱ ከዓ ብቋዕ በገና ብቋዕ መሰንቆ ነይሩ ማለት እዩ። ተረዲኻኒ? ንቃየል ኣልሚድዎ ብኡ መሰረት ከዓ ደርፊ ኣትዩ ማለት እዩ። ካብ መጀመርያ ከምኡ ኣይነበረን። ተረዲኻኒ? ከምኡ ኣይነበረን ካብ መጀመርያ። ስለዚ ኣነ ከዓ ኣምፅኤ ሽዑ ኦኬ፣ ካብ መጀመርያ ከምኡ ተነይሩ ሰራቂ እዚ ሰሪቑ ይጥቀመሉ ዘሎ ማለት እዩ። ኩሉ መሳርሒ ሙዚቃ ንክብሪ ኣምላኽ እያ ደውዕሎ ኢለ ከዓ ሽዑ ዋላ ሓድሽ መሳርሒ ሙዚቃ እንተፈጢሩ ኸ ከምኡ እየ ዝገብር። ትግርኛ ቤት ሕጂ ተመፂና ኣብታ ፅሕፍቲ ናይ ተኣሽሙ ጓይላ ስለ ዝብል እቲ ጓይላ ከምኡ ገይሮም ሓስቡ ኣይኮነን። ጓይላ ዝነበረ ትብል ምሽ ሴራ ዝነበረ ከዓ ትብል ካብቲ ከዓኒ ሓሳብ ተረዲእካ። ትግርኛ ቤት ኮነ ዓና እቲ ጓይላ ዝብሎ እቲ ተኣሽሙ ንዑ ይኮነን ጓይላ ዝብል ዘሎ። ንኣብነት ኢትዮጵያ ተመፂኻ ሲ ኣምሓሩስ ብታይ እዮም ዝጭፍጭፉ መስከ ብክስክስታ እዮም ዝጭፍጭፉ። እምባሰል ገ ክስክስታ ዝበሃል እምበር ተኣሽሞምሲ ይበሃል፣ እንታይ ይበሃል? ቡና ሕጂ ቋንቋይ ምስጋና ጌርካ እዮ መግበይ እዚ ቡና ንዝምሮ ንሕና። ኣብ በዓል ጀማይካ ተኸድካ ከዓኒ እንግሊሽ ወይ ድማ እቲ ናቶምሲ ሬገ ገይሮም ተኣሽሙ ይገብሩ። ኣብኡ ከዓ ኣምላኸይ እሙን እዩ፣ ኣምላኸይ እሙን እዩ፣ ኣምላኸይ እሙን እዩ። ካብ እሶም ግን ንዖም ባህሎም እዩ። ብኡ እዮም ዝጭፍሩ። መቸም ትግርኛ እዮም ጭርሲ ገለ ኣይብሉን እዮም። ተረዲእካ ማለት ልክዕ ኣባና ከዓ፣ ልክዕ ኣብ ሕብረተሰብና ከምኡ ናትና ዝበሃል እግዚኣብሔር ሲ በቲ ዝተፈላለየ ዓይነት ናይ ሰባት ኣፈጣጥራ በብዘለዎም ቋንቋ፣ በብዘለዎም ዓሌት፣ በብዘለዎም ብኩሉ ነገር ክኽበር፣ ብኩሉ ነገር ክምለኽ፣ ብኩሉ ነገር ክድነቕ ስለ ዘለዎ በቲ ዘሎ ነገር ኢኻ ተድንቖ። ስለዚ ንዓና ዝተዋህበና ነገር እንታይ እቶም ትግርኛ ዛረብቲ ትግርኛ ቤት እዩ። ጓይላ እዩ። እወ፣ ትግርኛ ቤት ጓይላ ዝበሃል ማለት እዩ። ተረዲኻኒ? ብኡ ኢኻ ተድንቖ። ሕጂ እቶም ትግረ ዛረብቲ ኸ ትግረ ቤት ናቶም ኣለዎም። ሕዳርብ ከ ናቶም ኣለዎም። ሴራ ዝበሃል፣ ሴራ ናይ ሕዳርብ ዝበሃል ገለ ብዘለዎ ኢኻ ተድንቖ ንእግዚኣብሔር ተምልኾ። ተረዲኻኒ? ባላ ውፅእ ተልካ በዓል ኣሜሪካ ናቶም ዝኾነ መሳርሒ ሙዚቃ ኣለዎም፣ ናቶም ዝኾነ ቢት ኣለዎም። እና ንዓለም ኣይመስልን እዩ። ዓለም ናታ ዝበሃል ነገር የብላን። ሰይጣን ሰሪቑ ዘእተወላ ነገር እዩ። ሕጂ ኣነ ከምልኽ ወይ ድማ ክዝምር እንተ ደኣ ኮይነሲ በቃ ብዝመፅኣለይ እዩ። ኣምላኸይ በቃ ውሽጠይ ብዘኽበዶ ነገር እየ ዝዝምር። እዚ እቲ መልሲ ናተይ። ኣብ ቤተ ክርስቲያን ዶ ዓቢኻ ትኸውን? ቅዱስ መፅሓፍ ካብ ቀደም የንብብ ነይረ ኣብ ገዛ ኢልካ እሞ፣ ውዳሰ ማርያም፣ ቅዱስ መፅሓፍ ብጣዕሚ። ገለ። ቤተ ክርስቲያን ትኸይድ ነርካ ዶ? ብጣዕሚ። ኣብቲ ትኸዶ ዝነበርካ ቤተ ክርስቲያን እንታይ ዓይነት ትምህርቲ ትመሃር ነርካ? ኣብኡ ቃል ኣምላኽ ኣይምህሩኻን ድዮም ነይሮም ኮይኖም ሕጂ ሓድሽ ቃል ኣምላኽ ዝረኸብካን ዝተቐበልካን ዝፈለጥካን ዝመስለካ?